سلام تخطتلتي هرموني ميديا مساكم زلقوا غارسي مسولمني نمكتالكم بخبرية عدم ኣብ ትሑት ቁጠባዊ ዓቕሚ ዘለዎን ከባቢታት ዝነብሩ ሰባት ክታበት ጾሮ ኮቪድ-19 ኣብ ምኽታብ ዘርእይዎ ዘለዉ ቁርብነት ትውሑት ምዃኑ ኣብ ዝሓለፈ ወቕቲ ጽድያ ጐሊሑ ከም ዝተረኣየ ኣብ ወሃሃዲ ክታበት ምምሕዳር ስኮነ ገሊጹ ክብል ማዕከን ዜና ቴቴ ኣቃሊሑ። ወከልቲ ርእሰ ከተማ ምምሕዳራት ሽወደን ምስ ሚኒስተር ማሕበራዊ ጉዳያት ሽወደን ሎሚ ኣብ ዘካይድዎ ኣኼባ ብዛዕባ እዚ ጉዳይ ኣመልኪቶም ከም ዝተዘራረቡ ኣፍሊጡሎ። ኣብ ውስናት ከባቢታት ትሑት መጠን ክታበት ዘሰዓቦ ትሑት ዓቕሚ ጸረ ኣካል ምስ ዝህሉ ምስ ፍሕፋሕ ለበዳ ኮሮና ከም እንደገና ናይ ምክሳት ተኽእሎታቱ ዓብ ክኸውን እዩ ክብል ኣወሃሃዲ ክታበት ፔር ሃግስታም ምስ ማዕከን ቴቴ ኣብ ዝገበሮ ርክብ ገሊጹ። ምምሕዳር ስኮነ ኣብ መንጎ ልዕሊ 65 ዝዕድሚዮም ሰባት ምንጽጻር ምስ ኣካየደ እቶም ትሑት ኣታዊታት ዘለዎም ትሑት ደረጃ ትምህርቲ ዘለዎምን መብዛሕትኦም ኣብ ደገ ዝተወልዱ ዝቕመጥሉ ትሑት ቁጠባዊ ዓቕሚ ዘለዎም ከባቢታት ዝነብሩን እቶም ዝወሓደ ዝኽተቡ ሰባት ኮይኖም ምርካቦም ገሊጹ። እቶም ኣብ ከም በዓል ሩስንጎድ ፉሴ ኣብ ማልመ ዝነብሩ ሰባት ከም ኣብነት ክጥቀሱ ይኽእሉ። ምምሕዳር ስቶክሆልም ብወገኑ ኣብ መንጎ ልዕሊ 65 ዓመት ዝዕድሚዮም ሰባት ኣብ ዘካየዶም ምንጽጻር ኣብ ብሮማ ዝነብሩ 85 ሚእታዊት ክኽተቡ እንከለዉ ኣብ ሪንኪብን ሽስታን ዝነብሩ ግን 67 ሚእታዊት ጥራይ ከም ዝተኸትቡ እቲ መነጻጸሪ ኣብርሂ ክብል ሬድዮ ኢኮት ኣብ ዘቃልሖ ገሊጹ። ኣብ ደገ ዝተወልዱ ሰባት ንማዕከናት ዜና ሽወደን ይኹን ማዕከን ሓበሬታታት ሽወደን ገዲፎም ንማዕከናት ዜና ናይተን ዝመጹለን ሃገራት ጥራይ ይሰምዑን ይከታተሉን ምህላዎም ከም ቀንዲ ጠንቂ ናይ ዝዋሕዲ ክኸውን ከም ዝኽእል ሃንግስታም ገሊጹ። ምምሕዳራት ቬስትማንላንድን ጎትላንድን ሎሚ ሰሉስ 4ይ መድረኽ ክታበት ክጅምራ ምዃንን ኣፍሊጠን ክብል ማዕከን ዜና ቴቴ ሓቢሩ። ብዙሕ ቁጽሪ ናይቶም ኣብ ሳልሳይ መድረኽ ክታበት ቆጠራታት ክሕዙ ዝግቦም ሰባት ኣብ ዘንቆልቆለሉ ዘለዋን እቲ ነጻ ዝኾነ ናይ ክታበት ግዜ ክንጥቀመሉ ስለ ዝግባአና ካብ ሎሚ ጀሚሮም እቶም ኣብ ክሊ ዕድመ 55 ክሳብ 59 ዓመት ዘለዉ ሰባት 4ይ መድረኽ ክታበት ንምጅማር ቆጠራ ክሕዙ ከም ዝኽእሉ ኣብ ምምሕዳር ቬስትማንላንድ ላዕለዋይ ኪላ ሕክምናን ሓላፊ ክታበትን ዝኾነ ዮናስ ኤክስትረም ገሊጹ። 4ይ መድረኽ ክታበት ንኩሎም ትሕቲ 60 ዓመት ዝዕድሚዮም መንእሰያት ዝምልከት ኮይኑ ነቶም ኣብ ተነቃፊ ጥዕናዊ ኩነታት ዘለዎም ሰባት ዘጠቓልል ከም ዘይኮነ ይፍለጥ። ኣብ ምምሕዳር ቬስትማንላንድ 105,000 ተቐማጦ ከም ዘለዉ ይፍለጥ። ኣቐድማ ቢለን ምምሕዳራት ስቶክሆልም፣ ቬስትራ götaland፣ ቫርምላንድ፣ ካልማር፣ ዮንሸፒንን ኖርቦተንን 4ይ መድረኽ ክታበት ከም ዝጀመራ ይዝከር። ኣብ ምምሕዳር ከባቢ ስቶክሆልም ፖሊስ ስቶክሆልም መጠን ሰፊሕ ዝኾነ ኣብ ልዕሊ ኣብ 10 ኣድራሻታት ዝቕመጡ ብስራሓት ገበን ስእለ ጽዩፍ ፖርኖግራፊ ዝጥርጠሩ ሰባት ሃድን ከም ዘካየደ ገሊጹ ክብል ማዕከን ዜና ቴቴ ሓቢሩ። ኣብቲ ዝተኻየደ ናይ ፈተሻ ሃድን ኮምፒተራት ሞባይላትን ካልእ ናይ ሓበሬታ መዕቀቢ መሳርሒታትን ኣብ ትሕቲ ቀይዲ ከም ዝኣተዋን ምስቶም ኣብ ትሕቲ ቀይዲ ዝኣተዉ ውልቀ ሰባት ድማ መባእታዊ መርመራታት ከም ዘካየደ ፖሊስ ኣፍሊጡ። እቲ ዝተኻየደ ሃድን ብሓገዝ ናይ ኣህጉራዊ ፖሊስ ከም ዝተኻየደ ጸብጻባት ፖሊስ ስቶክሆልም ሓቢሩ። መጠን ገበናት ስእለ ጽዩፍ ካብ ግዜ ናብ ግዜ እናዓበየ ይመጽእ ብምህላው ነዚ ተርእዮታት ብጻዕቂ ንምቅላስ ዝዓለመ መደብ ኣብ ግምት ብምእታው ኣብዚ ናይ ሎሚ ዝተኻየደ ሃድን ብርክት ዝበላ ኣሃዱታት ፖሊስ ከም ዝተሳተፋ ካብ ፖሊስ ስቶክሆልም ሓላፊ ምክልኻል ገበናት ስእለ ጽዩፍ ዝኾነ ፒተር ኤሪክሶን ገሊጹ። ኣሜሪካዊ በዓል መዚ ምምሕዳር መግብን መድሃኒትን FDA ነቶም ኣብ ክሊ ዕድመ 12 ክሳብ 15 ዓመት ዘለዉ ቆልዑ ዝኸውን ፍርያት ፋይዘር ዝኾነ ክታበት ኮቪድ-19 ከም ዘፍቀደ ገሊጹ ክብል ማዕከን ዜና ቴቴ ሓቢሩ። ኣቐድማ ኣቢሉ በዓል መዚ ምምሕዳር መግብን መድሃኒትን ኣሜሪካ ነቶም ልዕሊ 16 ዓመት ዝዕድሚዮም ሰባት ክታበት ኮቪድ-19 ኣፍቂድሎም ከም ዝነበረ ይፍለጥ።
ኣብዚ ሕጂ እዋን ንሓድሽ ክሊ ዕድመ ፍቓድ ምምሕልላፍ ኣብቲ ኣንጻር ለበዳ ዝግበር ጻዕሪ ኣገዳሲ ስጉምቲ እዩ ክብል ዳይሬክተር FDA ጃነት ውድኮክ ገሊጻ። ኤውሮጳዊ በዓል መዚ መድሃኒት ብወገኑ ተመሳሳሊ መምርሒ ከመሓላልፍ ትጽቢት ይግበር። እዚ ተወጢኑ ዘሎ መደብ ኣብ ወርሒ ሰነ ጀሚሩ ኣብ ግብሪ ክውዕል እኳ ትጽቢት እንተሎ ኣብ መጨረሻ ወርሒ ግንቦት ንኽጅምር ክነቀላጥፎ ክንፍትን ኢና ክብል ሓላፊ ኤውሮጳዊ በዓል መዚ መድሃኒት ኤመር ኮክ ገሊጹ። ቁጽሪ ህዝቢ ቻይና ኣብ ዝሓለፈ 10 ዓመታት ትሑት መጠን ወሰኽ ከም ዘርኣየ መንግስቲ ቻይና ኣብ ሎሚ ዘውፅኦ ሓበሬታ ገሊጹ። ኣብ ዝሓለፈ 10 ዓመታት ሓፈሻዊ ዓመታዊ ወሰኽ ህዝቢ ቻይና 0.53 ሚእታዊት ምንባሩ እዚ ድማ ምስቲ ኣብ ዓመተ 2000 ክሳብ 2010 ዝነበረ ናይ 0.57 ሚእታዊት እንክወዳደር እንከሎ ዝወሓደ ምዃኑ ተመልኪቱ። ጠቕላላ ብዝሒ ህዝቢ ቻይና 1.41 ቢልዮን ከም ዝበጽሐ ይፍለጥ። በዚ ድማ ቤጂንግ በብ10 ዓመታት ዝኽሰት ዘሎ ምጉዳል ህዝቢ ንምዕጋት ስድራ ቤታት ዝያዳ ንኽወልዱ ክትተባብዕ እያ ተባሂሉ ኣሎ። እዚ ውጽኢት መጽናዕቲ ኣብ 10 ዓመት ሓንሳብ ዝግበር ኮይኑ ኣብ ወርሒ ሚያዝያ ክቃላሕ እዩ ዝብል ትጽቢታት ጸኒሑ ምንባሩ ይዝከር። ኣብ ዓመት 2020 ዝተኻየደ ዝመጽናዕቲ 7 ቢልዮን ቆጽርቲ ህዝቢ ከም እተሳተፉን ካብ ቤት ናብ ቤት እናዞሩ ነዚ ዳታ ከም ዘጻፈፉን ተገሊጹ። ንመጽናዕቲ እተመዘዘ ገዚፍ ዓቕሚ ሰብ ብምርኣይ እዚ መጽናዕቲ ኣዝዩ ዝተጻፈፈ ክኸውን ከም ዝኽእል ተንተንቲ ይሕብሩ። ብዝሒ ቁጽሪ ናይቶም ኣብ ደገ ዝተወልዱ ሰራሕተኛታት ሽወደን ካብ ዓመት 2006 ክሳብ 2020 ኣብ ዝነበረ ግዜ ካብ 16 ሚእታዊት ናብ 30 ሚእታዊት ከም ዘበለ ጸብጻባት ይሕብሩ። ይኹን እምበር ቁጽሪ ኣባላት ማሕበር ሰራሕተኛታት ግን ክጎድል ከም ዝተራእየ ዱ ኦክዮበት ዝተባህለ መጽሔት ገሊጹ ክብል ማዕከን ዜና ቴተ ሓቢሩ። ኣብ ዓመት 2006 ኣብ ማሕበር ዝተመዝገቡ ጠቕላላ ብዝሒ ናይቶም ኣብ ደገን ኣብ ውሽጢ ሽወደንን ዝተወልዱ ሰራሕተኛታት ክሳብ 77 ሚእታዊት ዝበጽሕ ምንባሩ ይዝከር። ኣብ ዝሓለፈ ዓመት ብዝሒ ናይቶም ኣብ ውሽጢ ሽወደን ዝተወልዱ ሰራሕተኛታት 64 ሚእታዊት ክበጽሕ እንከሎ ናይቶም ኣብ ደገ ዝተወልዱ ሰራሕተኛታት ድማ 52 ሚእታዊት ምብጽሑ እቲ ጸብጻብ ሓቢሩ። መብዛሕቶም ካብቶም ኣብ ደገ ዝተወልዱ ሰራሕተኛታት እቶም ካብ ኤውሮጳ ወጻእ ዝተወልዱ ኮይኖም ብዛዕባ ማሕበር ሰራሕተኛታትን ናይ ስራሕ ስምምዓትን ውሱን ኣፍልጦ ዘለዎም ወይ ድማ ኣብተን ምስ ማሕበር ሰራሕተኛታት ትሑት ርክብ ዝነበሮም ከም ኢንዱስትሪታት ቤት መግቢ ጽሬትን ታክስታትን ዝሰርሑ ዝነበሩ ክኾኑ ይኽእሉ እዮም ክብል ኣብ ዩኒቨርሲቲ ሉንድ መምህር ማሕበራዊ ትምህርቲ ፕሮፌሰር አንደሽ ኻርበሪ ገሊጹ። ክቡራት ተኸታተልቲ ሃርሞኒ ሜድያ ምሳኹም ዝጸናሕኩ ኣርሴማ ሰሎምኔ ክሳብ ጽባሕ ሓሙስ ንራኸብ ድሓን ቀኒዩ።